ሰላም ጥዕና ይሃበለይ ክቡራትን ክቡራን ናይዛ ዩቱብ ቻናል ስድራ ቤት፣ ሕጂ ዝተሰምዑ ሰበር ሓበሬታታት ሒዘ ቀሪበ ኣለኹ። ቅድሚ ኩሉ ንእምነት እስልምና ተኸተልቲ ክቡራት ናይዛ ዩቱብ ቻናል ስድራ ቤት ብምልእኹም እንኳዕ ንመበል 47 ዓመት በዓል ኢድ ዓልዳሓ ዓረፋ ብሰላም ኣብፀሐኩም። በዓል ናይ ሰላምን ጥዕናን ክኾነልኩም እምነ። ናብ ሰበር ሓበሬታታት ክንሰግር ከለና ዞባ ሆርሙዝ ብኸቢድ ኩነታት ተወጣጢሩ ኣሎ። ናይ ኣሜሪካ ጦር ሃንደበት ኣብ ልዕሊ ኢራን ምትኳስ ስዒቡ፣ ኢራን ዝተፈጸመላ ምትኳስ ብዘይ መልሲ ኣይሓልፎን እየ ክትብል ኣብዚ ሕጂ እዋን ኣብ ዝኾነ ሰዓት ናይ መሊሳ ምጥቃዕ ስጉምቲ ከም እትወስድ ትገልጽ ኣላ። ብዝርዝር ከስማዓኩም እየ። ናይ ኣሜሪካ ፕሬዚዳንት ዶናልድ ትራምፕ ብጉዳይ ኢራን ንምዝራብ ህጹጽ ኣኼባ ንሎም መዓልቲ ጸዊዖም ኣለዉ። እዚ ምስጢራውነት ልዑል ሓለዋ ዝግበረሉ ኣብ ካምፕ ዴቪድ ይካየድ ዝተባህለ ኣኼባ ብዝምልከት ዝተሰምዐ ሓበሬታ ከስማዓኩም እየ። ናይ ኢራን መራሒ ኣያቶላ ካሚኔ ህጹጽ መግለጺ ዝሃቡ ክኾኑ ከለዉ፣ ንበዓል ዓረፋ ኣመልኪቶም ኣብ ዘውጽእዎ ህጹጽ መግለጺ ንመላእ ናይ ሙስሊም ሃገራት ኣብቲ ዞባ ንዝርከቡ ናይ ዓረብ ሙስሊም ሃገራትን ህጹጽ ጻውዒት ኣቕሪቦም ኣለዉ። ሙጅታባ ካሚኔ ንእስራኤልን ኣሜሪካን ብዝምልከት ከምኡውን ንሃገራት እቲ ዞባ ዝምልከት ኣብ መግለጺኦም እንታይ በሉ ብዝርዝር ዝተሰምዐ ዓብዪ ሰበር ሓበሬታ ክህሉ እዩ። በቲ ሓደ ወገን ክቡራት ሰማዕትና፣ ኢራን ኣብቲ ዞባይ ማለት ኣብ መተሓላለፊ ሆርሙዝ፣ ስትሬት ኦፍ ሆርሙዝ ሓሊፎም ንዝሓልፉ ናይ ኢንተርኔት ኬብላትን ካብ ጽባሕ ጀሚሮም ክፍሊት ዘይፍጽም እንተ ደኣ ኮይኑ ናይ መላእ ዓለም ናይ ኢንተርኔት ገመዳትን በታቲኸ ክድብርዮም እየ ኢላ ኣላ። መላእ ሃገራት ወሽመጥ ወይ ጎልፍ ካብ ኤውሮፓን ኣሜሪካን ዝገብርዎ ርክባትን ሙሉእ ሙሉእ ጠጠው ክብል እዩ ኢላ። ኣብ ትሕቲ ባሕሪ ሆርሙዝ ዝሓልፉ ናይ ኢንተርኔት ኬብላትን ንመን እዮም? ሕቡራት ዓረብ ኤምሬት፣ ስዑድ ዓረብን ቀጠር፣ ኩዌትን ሓዊሱ ካልኦት ሃገራትን እቲ ዞባ እዞም ናይ ኢንተርኔት ኬብላትን እንተተበጢሶም እንታይ ከጋጥሞም ይኽእል? ብዝርዝር እትሰምዕዎ ሰበር ሓበሬታታት ኣለዉ። እዞም ዘፍለጥኩኹምን ካልኦት ብዙሓት ሰበር ሓበሬታታትን ብዝርዝር ከስምዐኩም እየ። ብሓባር ንከታተሎ። ብቐዳምነት ኣብ ወሽመጥ ዓረብን ስትራቴጂካዊ ኣብ ዝኾነ መተሓላለፊ ባሕሪ ሆርሞዝን ተደቂኑ ዘሎ ወታደራዊ ወጥሪ ካብ መዓዘ እዋን ንላዕሊ ብኸቢድ ኩነታት ከም ዝገደደ ተገሊጹ። ዩናይትድ ስቴትስ ኣብ ልዕሊ ኢራን ሃንደበት ተኹሲ ምፍጻማ ስዒቡ፣ ኢራን ንዩናይትድ ስቴትስ ስምምዕ ጠጠው ብምባል ተኹሲ ኣፍሪሳ ኣላ ክትብል ብወግዒ ዝገለጸት ክትኸውን ከላ፣ እዚ ዝተሰምዐ ድማ ጦር ኣሜሪካ ኣብ መደበራት መወንጨፊ ሚሳይላትን ኢራንን ነታጒ ኣብ ዝዓጠቓ ናይ ባሕሪ ጀላቡን ሙሉእ ለይቲ ናይ ኣየር ደብዳባትን ምፍጻሙ ስዒቡ እዩ። እዚ ሃንደበታዊ መጥቃዕቲ ነቲ ውግእ ብቐዋምነት ንምዕጻውን ይግበር ዝነበረ ናይ ዲፕሎማስያዊ ጻዕሪ ኣብ ከቢድ ሓደጋ ኣውዲቕዎ ኣሎ። ናይ ፈረንሳይ ናይ ዜና ወኪል AFP ንሚኒስተር ጉዳያት ወጻኢ ኢራን ጠቒሱ ከም ዝገለጾ፣ ወታደራት ኣሜሪካ ስምምዕ ጠጠው ብምባል ተኹሲ ካብ ዝተፈረመሉ እዋን ጀሚሩ ዘይሕጋውን ዘይግቡእን ተግባራዊ ብምቕጻል ኣብ ዝሓለፉ 48 ሰዓታት ጥራይ ኣብ ናይ ማይ ክልል ሆርሞዝ ከቢድ ናይ ተኹሲ ጠጠው ምባል ግህሰት ፈጺሙ ኣሎ ክብል መንግስቲ ኢራን ከሲሱ። እቶም ሚኒስተር ወሲኾም ከም ዝገለጽዎ፣ ኢራን ዝኾነ ይኹን ዓይነት ክፍኣት ተግባር ብዘይ ምላሽ ፈጺማ ኣይትሓድጎን እያ ብማለት ንህዝቢ ኢራን ንምክልኻል ካብ ሰዓት እዚ ጀሚርና ኣብ ዝኾነ ሰዓት ኣብ ልዕሊ ኣሜሪካ ናይ ሕነ ምፍዳይ ስጉምቲ ክንወስድ ኢና ኢሎም። በቲ ሓደ ወገን ናይ ኢራን እስላማዊ ሰውራዊ ዘብ IRGC ናይ ህዝቢ ርክብ ቤት ጽሕፈትን ኣብ ዘውጽእዎ ህጹጽ መግለጺ ናይ ኣሜሪካ ወታደራዊ ሓይሊ ኣብቲ ከባቢ ዝገብሮ ዘሎ ኢድ ምእታውን ወራርነትን ብምቕጻል ናብቲ ኣብ ወሽመጥ ፋርስ ዝርከቡ ናይ ኢራን ናይ ኣየር ክልል ጥሒሱ ከም ዝኣተወ ኣፍሊጡ። ናይ ኢራን ናይ ኣየር ምክልኻል ክፍልታት ብዝገበርዎ ጽኑዕ ናይ ጸጥታ ምክትታልን ሉዓላውነት ናይ ኣየር ክልል እታ ሃገርን ኣብ ምክልኻልን ሎሚ ለይቲ ናይ ኣሜሪካ MQ-9 ሪፐር ዝተባህለት ናይ ስለላ ድሮን ናብ ደቡብ ኢራን ክትኣቱ ከላ ብናይ IRGC ኣየር ምክልኻል ተወቒዓ ኣላ ኢሎም። ብተወሳኺ ሎሚ ለይቲ እቲ ሰውራዊ ዘብ ኣብ ዘውጽኦ መግለጺ ናይ ኢራን ኣየር ክልል ክጥሕሱ ዝፈተኑ RQ-4 ግሎባል ሃውክ ዝተባህለ ድሮንን ከምኡ እውን ናይ ኣሜሪካ ንብረት ዝኾነትን F-35 ስቱር ውግእ ጀትን ናይ ኢራን ኣየር ክልል ክጥሕሱ ክፍትኑ ከለዉ ካብ ናይ ኢራን ኣየር ምክልኻል ሓይሊ ብዝተተኮሰሎም ጥይት ሃዲሞም ካብ ዶብ ኢራን ወጺኦም ኣለዉ ኢሎም። ናይ ኢራን መንግስታዊ ማዕኸናት ዜና ኣብ ደቡባዊ ወደብ ከተማ ባንደር ዓባስ ከቢድ ደብዳብን ከም ዝተፈጸመ ገሊጾም። ነዚ መጥቃዕቲ ምላሽ ዝሃቡ ናይ ኣሜሪካ ማእኸላይ እዝ ወይ ሴንትኮም ወሃቢ ቃል ቲም ሃውኪስን ናይ ኣሜሪካ ጦር ሓይልታትን ኣብ ደቡብ ኢራን ርእሲ ምክልኻል መጥቃዕቲ እዩ ፈጺሞም ኢሎም። ናይ ኢራን ጦር ላዕለዋይ ወሃቢ ቃል ብርጋዴር ጀነራል ኣቡልፋዝ ሻርኪ ንኣልጀዚራ ናይ ዜና ወኪል ኣብ ዝሃብዎ ምላሽ ዩናይትድ ስቴትስን እስራኤልን ሓድሽ ወራር ኣብ ልዕሊ ኢራን ከም ዝፈጸማ ጌርና ኢና ንቖጽሮ ኢሎም። ዝገደደ ዝበርትዐ ናይ ሕነ ምፍዳይ መጥቃዕቲ ክንወስድ ኢና። ሕጂ ዝተፈጸመ መጥቃዕቲ ብዘይ ሕነ ምፍዳይ ኣይንሓልፎን ኢሎም። ኢራን ነቲ ጠጠው ምባል ተኹሲ ተጠቒማ ናይ ኣጽዋር ክዘናታት ብኸቢድ ኩነታት ከም ዝመልአትን ናይ ውግእ ኣጽዋራት መፍረይታትን ከም ዘሐደሰትን ንኸቢድ ውግእ እውን ድልውቲ ምዃናን ዝገለጹ እቶም ጀነራል፣ ዝኾነ ይኹን ሓድሽ መጥቃዕቲ ካብቲ ቅድሚ ሕጂ ዝነበረ ፍጹም ዝተፈለየ ምላሽ ክወሃቦ እዩ ኢሎም። ጸላኢ ኣባላትና ብርግጽ ብሓደሽቲ ታክቲክን ሃንደበታዊ መጥቃዕትን ክስንብዱ እዮም፣ እዚ ድማ ኣብ ሓጺር እዋን ክትርእይዎ ኢኹም ኢሎም። እቲ ከባቢ ናብ ካሊእ ናይ ውግእ ምዕራፍ ዝኣቱ እንተ ደኣ ኮይኑ ድማ ናይ ኢራን መጥቃዕቲ ካብ ዶብ እቲ ከባቢ ሓሊፉ ከም ዝኸይድን መላእ ዓለም ክናወጽ ናብ ዝኽእል ሓድሽ ከቢድ ኩነታት ከም ዝሰጋገርን ገሊጾም። እዚ ከምዚ ኢሉ ከሎ፣ ምንም እኳ ናይ ኣሜሪካ ደብዳብ እንተቐጸለ፣ ናይ ዩናይትድ ስቴትስ ሚኒስትር ጉዳያት ወጻኢ ማርኮ ሩቢዮ ግና ኣብ ዝሃብዎ መግለጺ፣ ነቲ ውግእ ዘቋርጽ ስምምዕ ሕጂ እውን ክበጽሕ ዝኽእለሉ ዕድል ኣሎ ክብሉ ሎሚ ለይቲ ገሊጾም። ይኹን እምበር፣ እቶም ሚኒስተር፣ ኢራን ሙሉእ ብሙሉእ ክትቆጻጸሮ ኣብ ትደልየሉና ዓለምለኻዊ ናይ ነዳዲ ተፈጥሮኣዊ ጋዝን መጓዓዝያ ንግዚኡ ወሳኒ ኣብ ዝኾነ ጉዳይ ወሽመጥ ሆርሙዝን ዘለዎም ጽኑዕ ቅዋም ኣንጸባሪቖም ኣለዉ። ኣብ ህንዲ ወግዓዊ ዑደት ዝገብሩ ዘለዉ ማርኮ ሩቢዮ ንጋዜጠኛታት ኣብ ዝሃብዎ መግለጺ፣ ሎሚ ኣብ ቀጠር ገለ ዘተታትን ይገብሩ ነይሮም። ስለዚ ዕቤት ክንርኢ ከም እንኽእልን ክንርኢ ኢና። ኣብቲ ቀዳማይ ሰነድ ንዝሰፍሩ ዝተወሰኑ ቃላት ኣጠቓቕማ ሰፊሕ ናይ ሓሳብ ምልውዋጥን ይግበር ኣሎ ብማለት ተዛሪቦም። ወሲኾም እውን መተሓላለፊ ባሕሪ ሆርሙዝ ብዝኾነ መንገዲ ክፍቲ ኮይኑ ክቕጽልን እዩ ድሕሪ ምባል፣ ኣብቲ ቦታ ዝፍጸም ዘሎ ነገር ዘይሕጋዊ ንዓለም ተቐባልነት ዘይብሉን እዩ ክብሉ ኮኒኖሞ። ኣብ ቀጠር ይካየድ ብዝነበረ ዘተ ብዝምልከት ናይ ኢራን ታስኒም ናይ ዜና ወኪል ከም ዝገለጾ፣ ናይ ኢራን ተደራደርቲ ኣብ ናይ ምዕራባውያን ባንክታት ተኣጊዶም ዘለዉ ናይ ኢራን ገንዘባዊ ሃብትታትን ብህጹጽ ክለቁሎምን ጸቒጦም ሓቲቶም ኣለዉ። ከምቲ ጸብጻብ እንተኾይኑ፣ ቀዳማይ ናይ ምርድዳእ ስምምዕ ከም ዝተፈረመ፣ እዚ ተኣጊዱ ዘሎ ናይ ኢራን ገንዘብ ፈረቕኡ ብህጹጽ ንኢራን ክልቀቕን ከም ዝሓተቱ ተገሊጹ። እዚ ዝተሰምዐ ድማ ብፓኪስታን ኣደራደርቲ ዝተበጽሐ ናይ ተኹሲ ጠጠው ምባልን ስምምዕ ኣብ ግብሪ ኣብ ዝወዓለሉ፣ ናይ ኢራን ላዕለዋይ ልኡኽ ጉጅለ ኣብ ቀጠር ኣትዩ ዘተ ኣብ ዝገብረሉ ዘሎ ሕጂ እዋን እዩ። ናይ ኢራን ላዕለዋይ ተደራደርቲ ናይ ባይቶ ፓርላማ ኣፈ ጉባኤ መሓመድ ባቅር ቃሊባፍን ምስ ሚኒስትር ጉዳያት ወጻኢ ዓራግቺ ምስ ናይ ማእኸላይ ባንኪ ገዛኢ ዓብዱልናስር ሄሜቲን ብሓባር ናብ ዶብ ቀጠር ምእታዎምን ዘተ ምግባሮምን ይፍለጥ። ቃሊባፍ ናብ ቀጠር ዝገበርዎ ጉዕዞ ኣብቲ ቀዳማይ ምዕራፍ ኢራን እትደልዮ 12 ቢልዮን ኣሜሪካ ዶላር እትረኽበሉን ናይቲ ስምምዕ ኣፈጻጽማ ኣብ ግብሪ እተውዕለሉን መንገዲ ንምሕንጻጽ ዝዓለመ ከም ዝኾነ ተገሊጹ። ቅድሚ ሕጂ ኣብ 2023 ዓመተ ምህረት ኣብ ደቡብ ኮርያ ባንክታት ተኣጊዱ ዝነበረ 6 ቢልዮን ናይ ኢራን ዶላር ገንዘብ እውን ኣብ ኢራን ተኣሲሮም ንዝነበሩ ሓሙሽተ ኣሜሪካውያን ክልቀቑ ካብ ዝተወጠነ ስምምዕ ተተሓሒዙ ናብ ቀጠር ባንክታት ምዝውዋሩ ይዝከር። ይኹን እምበር፣ እቲ ሓድሽ ናይ ኣሜሪካ መጥቃዕቲ ነቲ ኣፕሪል 8 ዝተጀመረ ናይ ተኹሲ ጠጠው ምባልን ስምምዕን ሙሉእ ብሙሉእ ዘፍርስ ኮይኑ ኣሎ። ናይ ኢራን ፕረስ ቲቪ ከም ዝገለጾ፣ ናይ ኢራን እስላማዊ ሰውራዊ መራሒ ኣያቶላ ሙጅታባ ሰይድ ካሚኒ በዓል ዓረፋ ናይ ሕጂ ስነ ስርዓትን ምኽንያት ብምግባር ኣብ ዘመሓላለፍዎ ህጹጽ መልእኽቲ፣ ሙሉእ እስላማዊ ዓለም ንሃገር እቲ ዞባ ካብ ናይ ኣሜሪካ ላዕለዋይነት፣ ካብ ናይ ኣሜሪካ ውግእ ኣጻሩን ወይ ናይ ኣሜሪካ ጦር ሰፈርን ካብ ምዃን ክጸሪ፣ ሓድሽ ዞባዊ ናይ ዓለም ስርዓት ንምቕራጽን ድማ ኩለን ሙስሊም ሃገራትን ኣብ መላእ ዓለም ሓደ ኮይነን ደው ክብላ ጻውዒት ነቕርብ ኢሎም። እቲ መራሒ ኣብ ዘመሓላለፎ መልእኽቲ፣ መላእ ናይ ሙስሊም ሃገራትን ኣብቲ ዞባን ክልልን እትርከብ ናይ ሙስሊምን ዓረብን ሃገራትን ብሙሉእነት ብማለት ገሊጾም። ነቲ ሓድሽ ዓለምለኻዊ ስርዓት ናይ መጻኢ ዕድል ንምቕራጽን ዘኽእሉ ብዙሓት ሓበራዊ ዓቕምታትን ኣብ ኢድና ኣለዉ፣ ስለዚ ብሓባር ንዳሎ ኢሎም። ዞባዊ ሓቅታት ናብ ዘይርበሹ ደረጃ ይሰጋገሩ ከም ዘለውን ናይ ኣሜሪካ ወታደራዊ ጽልዋ ብኸቢድ ኩነታት ኣብ ማእከላይ ምብራቕ ይዳኸም ከም ዘሎን ዝገለጹ ኣያቶላ ሙጅታባ፣ ናይ ግዜ መደብ ንድሕሪት ኣይምለስን እዩ፣ ናይቲ ዞባ መሬታትን ህዝብታትን ካብ ሕጂ ንደሓር ናይ ኣሜሪካ ወታደራዊ መደበራት ኮይኖም ኣየገልግሉን እዮም ኢሎም። ኣሜሪካ እውን ኣብዚ እዋን ኣብ ማእከላይ ምብራቕ ዘለዋ ጽልዋ እተጥፍእ ከም ዘላ፣ ኣብቲ ዞባ ዝርከቡ ሃገራት እውን ኣሜሪካ መጥቃዕቲ እትሰንዝረሎም ወታደራዊ መደበራት ካብ ምስናድ ብህጹጽ ጠጠው ክእግዳ ኣጠንቂቖም። ዩናይትድ ስቴትስ ንመዕነዊ ተግባራዊ ንወታደራዊ መደበራት ዝኸውን እሙን መዕቆቢ ኣብቲ ከባቢ የብላን። ካብ ቀዳማይ ክብራን ትሕዝቶኣን መዓልታዊ ትርሕቕ ኣላ። ኣብቲ ዞባ ንኢራን ተጸጊዑ ንኣሜሪካ ጦር ሰፈር ዝፈቅድ ዝኾነ ይኹን ሃገር ፈቒዱ ኣብ ውሽጢ ሓዊ ከም ዝኣተወ ይቖጽሮ ኢሎም። ኣያቶላ ሙጅታባ ካሚኒ ኣብ መልእኽቶም ወሲኾም፣ ናይ መኸተ ግንባር ብማለት ዝጸውዕዎ ዞባዊ ኪዳን ንኢዶም እዮም። እዚ ግንባር ካብ ኢራን ክሳብ ሊባኖስን ካብ ፍልስጤም ክሳብ ኢራቅን ሶርያን ካብ ኣፍሪቃ ክሳብ የመንን ክሳብ ኣፍጋኒስታን ፓኪስታንን ዝተዘርግሐ ሓድነት ዝተረረ ምንቅስቓስ ምዃኑ ገሊጾም። ንናይ ኣሜሪካ ጽልዋ ዝገጠመ፣ ንናይ እስራኤል ወራር እውን ዝተቓለሰን ብፍላይ ድማ ኣሸበርቲ ጉጅለታት ዘድቅቕን ሓይሊ እዩ ክብሉ ንናይ ህዝቢ ሓማስን ከምኡ እውን ንሑቲን ኣብዚ ናይ መኸተ ግንባር ውሽጢ ዝተሓቖፉ ዕጡቓት ጉጅለታትን ንኢዶም። ናይ እስራኤል ምሕደራ ካንሰር ብማለት ጸዊዖምዎ። ዘይርጉእ ስርዓትን ዝበሉ እቲ መራሒ ንእስራኤል ኣብ ናይ መወዳእታ ምዕራፍ ዘላ ሃገር እያ ኢሎም ገሊጾም። በዚ ድማ እቲ ቀዳማይ መራሒ ኣያቶላ ዓሊ ካሚኒ ናይ እስራኤል ስርዓት ነቶም ዝቕጽሉ 25 ዓመታት ክርእዮ ኣይኽእልን እዩ ብማለት ቅድሚ ሕጂ ከም ዝተዛረቡ ዘኪሮም። ናይ ኣቦኦም ቃል ብምድጋም ንዝቕጽሉ 25 ዓመታት እስራኤል ኣይክትሪኣን እያ ኢሎም። ኣብ እዋን ውግእ እውን ኢራን ኣብ ልዕሊ እስራኤልን ኣሜሪካን ዝሰንዘረቶ መጥቃዕቲ ኣመልኪቶም። እስላማዊ ሪፐብሊካዊ ኢራን ብዝሰንዘረቶ ከቢድ መቕዘፋዊ መጥቃዕቲ ናይ እስራኤል ስርዓት ረድኤት ኣልቦ ክትገብሮ ትኽእል እያ ኢሎም። ንወራሪት ኣሜሪካ እውን ብብርቱዕ ብምውቃዕን ጸላእን ኢራን ንምንብርካኽን ዝነበሮ ዕላማ ኣፈሺልና የለና፣ ንመጻኢ ድማ ጸላእትና ንእስራኤል ዘይርድእሉ ሓድሽ ከባቢያዊ ኩነታት ክንፈጥር ኢና ኢሎም። በቲ ዓብዪ ሰይጣን ንኣሜሪካን በቲ ዝሰልጠነት ንእሽቶይ ሰይጣን እስራኤልን ዓብዪ ዓወትን ከነመዝግብ ኢና ዝበሉ ሙጅታባ ካሚኒ ኣብ መላእ ዓለም ንዝርከቡ ናይ እስልምና ተኸተልቲ እውን ብዘመሓላለፍዎ መምርሒ ሞት ንኣሜሪካ፣ ሞት ንእስራኤል ክብሉ መደረኦም ኣስሚዖም። እዚ ከምዚ ኢሉ ከሎ ኣሜሪካ እውን ኣብ ደቡባዊ ኢራን ሓድሽ ከቢድ ናይ ኣየር ደብዳብ ምፍጻማ ማእኸላይ እዝ ሴትኮም ወግዓዊ ምግባር ስዒቡ ናይ ዓለም ለኻዊ ብሬንት ድፍድፍ ነዳዲ ዋጋ ብሓደ ለይቲ ብ3 ሚእታዊ ወሰኽ ኣርእዩ ሓዲሩ። እዚ ናይ ዋጋ ንህረትን ኣብ ዓለም ለኻዊ ቁጠባ ተወሳኺ ስግኣት ዘደቀነ ክኸውን ከሎ ናይ ኣሜሪካ ዋና መቐናቐንን ልዑል ነዳዲ ኣእታዊታትን ዝኾኑ ቻይና ክልቲኦም ወገናትን ነቲ ናይ ተኹሲ ጠጠው ምባልን ስምምዕ ከኽብሩ ዘይምርዳእቶም ድማ ብሰላማዊ መንገዲ ክፈትሑ ብጽኑዕ ኣተሓሳሲባ ኣላ። ናይ ቻይና ጉዳይ ወጻኢ ሚኒስተር ወሃቢት ቃል ማኦ ኒንግ ንጋዜጠኛታት ኣብ ዝሃበቶ መግለጺ ዝምልከቱ ወገናት ናይ ተኹሲ ጠጠው ምባልን ቃላቶም ክሕልዉ ዘይምርዳእ ብሰላማዊ መንገዲ ክፍታሕን ዞባዊ ሰላም ብህጹጽ ክሰፍንን ንኹሎም ከበርክቱ ንሓትት ኢላ። እዚ ከምዚ ኢሉ ከሎ ናይ ሆርሙዝ ስትሬት ናይ ዲጂታል መሰረተ ልምዓት ውግእ ሓድሽ መልክዕ ሒዙ በቒዑ ኢሉ ኣሎ። ናይ ኢራን ጦር ሓይልታት ናይ ኦፕሬሽን እዝ ወሃቢ ቃል ኢብራሂም ዛልፋጋሪ ኣብ ዝሃቦ መግለጺ ኢራን ኣብ ትሕቲ መተሓላለፊ ባሕሪ ሆርሙዝ ሓሊፎም ኣብ ዝሓልፉ ናይ ትሕቲ ባሕሪ ኢንተርኔት ኬብላትን ናይ ኣገልግሎት ክፍሊት ንምንባርን ከም ዝወጠነት ብወግዒ ገሊጾም። እዚ ውሳነ ኣብቲ ዞባ ዲጂታል መሰረተ ልምዓት ልዑል ወጥሪ ፈጢሩ ኣሎ ተባሂሉ። ካብ ጉንበት 18 ጀሚሩ ብኢራን ልዑል ሃገራዊ ጸጥታ ምኽሪ ዝተመሰረተ ናይ ፋርስ ወሽመጥ ባሕሪ በዓል መዚ ዝተባህለ ሓድሽ ናይ ኢራን መንግስቲ ኣካልን ኣብ ትሕቲ ወሽመጥ ሆርሙዝ ዝግበሩ ምንቅስቓሳትን ኢራን ዘውጽአቶ ናይ ባሕሪ ሕግታትን ምኽባሮም ክቆጻጸሩ ክጅምር እዩ ተባሂሉ። እዚ ስጉምቲ ኣሜሪካ ኣብ ወርሒ ኤፕሪል ዝጀመረቶ ናይ ባሕሪ እገዳ ንምክልኻል ዝተወሰደ ምዃኑ እውን ብወግዒ ገሊጾም። ካብዚ ንድሕሪት በለት ኢራን ዓለም ዝጥቀመሉን ኣብ ወሽመጥ ሆርሙዝ ዝሓልፍ ናይ ኢንተርኔት ኬብላትን ካብዚ ንድሕሪት ንኢራን እናኸፈሉ እዮም እቶም ገመዳት ዝሓልፉ። ንኢራን ዘይኸፍል ዝኾነ ይኹን ናይ ኤሌክትሪክ ወይ ኮሙኒኬሽን ገመዳት እውን ቆሪጸ ክድርብዮ እየ ክትብል እያ ኢራን ገሊጻ። ኣብ ናይ ሆርሙዝ ስትሬት ባሕሪ ሸውዓተ ዋና ዋና ናይ ኮሙኒኬሽን ስርዓታትን ዝርከቡ ክኾኑ ከለዉ ካብዚኣቶም ተመቓቒሎም ናብ 17 ዝጽግዑ ናይ ኢንተርኔት ኬብላት መስመራትን እውን በዚ ኣብ ትሕቲ ሆርሙዝ ይሓልፉ። ካብዚኣቶም ውሽጢ ናይ ፋልኮን ስርዓት ንህንዲ ምስ ኦመንን ኢራንን ቀጠር ስዑድን ዓረብን ንዝራኸብ ክሳብ ግብጺ ዝዝርጋሕ ክኸውን ከሎ ናይ ኦርደን ገልፍ ፓዝን ወይ ድማ ኣብ ውሽጢ ወሽመጥ ፋርስ ዘሎ ሰፊሕ ናይ ዲጂታል ትራፊክ የመሓድር። እቶም ኣዝዮም ስትራቴጂካዊ ዝኾኑ SMWS ወይ ሳውዝ ኤሽያን ሚድል ኢስት ዌስተርን ኢሮፕስ ሓሙሽተ፣ ደቡብ ምብራቕ ኤሽያን ማእኸላይ ምብራቕ ኣውሮፓን ዘራኽብ ናይ ኢንተርኔት ኬብልን ኩሎም በዚ ወሽመጥ ሆርሙዝ ፋርስ እዮም ዝሓልፉ። ኤሽያ፣ ማእኸላይ ምብራቕን ኣውሮፓን ዝተባህሉ ናይ ኬብል መስመራት እውን ናይ ዓረብ ሃገራት መሰረተ ልምዓት ምስ ህንዲ ኣብ ኣሜሪካ ከምኡ እውን ኣብ ኣውሮፓ ሙሉእ ብሙሉእ ዘራኸቡ መርበባት ኩሎም ዝሓልፉ ኣብዚ ዞባ እዩ። ብሰንኪ እቲ ወታደራዊ ወጥሪ እዞም ኬብላት ምብልሻዎም ወይ ምቁራጾም ናይ ዓለም ኢንተርኔት ትራፊክ ብኸቢድ ኩነታት ከም ዘተኣጓጉሎ ዝተገለጸ ክኸውን ከሎ ኣብ ዝኾነ ሰዓት ኩነታትን ኢራን እዞም ኬብላት እትቆርጾም እንተ ደኣ ኮይና ከቢድ ዝኾነ ቅውሰት ኣብ ዓለም ክፍጠር እዩ ተባሂሉ ኣሎ። እዚ ከይኸውን በለት ኢራን ንዝደፋእክዎ ክፍሊት ካብዚ ንድሕሪት ገንዘብ እናኸፈልኩም እንተዘይኮይኑ በቲ ዞባ ክትሓልፉ ኣይትኽእሉን ኢላ ኣላ። ክቡራት ተኸታተልትና ሎሚ ዘደለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባርን ቻናልና ዘለኩም ደገፍ ምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።